ሰላም ዝኸበርኩም ተኸታተልትና ምሳና ምስ ሩፍ ዳቪ ሜድያ ይኹም ዘለኹም መጀመርያ እንኳዕ ብድሓን መጻኹም ናብ ሩፍ ዳቪ ሜድያ ንሕብረተሰብና ኣብ መዓልታዊ ንጥፈታቱ መሃርና ዘናጋዕን ጠቃምን ዝበልና መደባት ክነቕርበልኩም ኢና መጀመርያ ግን ነዚ ቻነልና ሓደስቲ ዝኾንኩም ሰብስክራይብ ሼር ላይክ ብምግባር ተታውዑና ንላብኩም የቐንደና ሰላም ዝኸበርኩም ተኸታተልቲ መደባት ሩፍ ዳቪ ሜድያ كمي صنيعكم مباركس حجي حزتكم تلوم حانتي أقدس هزستي مدخت حجي متعكم والله نابوكم مالتي حانتي لتصنعت فيك ميل تليفونات سدت على من الوقت قال لهم متعكم تكون تغيلا قال لهم أي متعكم تكون تغيلا انتهي مدخت الحزة دفوت سبيلهم فيروس كون غير وي هاكرز كون يقول بزي جلس مالتي جن بتدرجاجامي نا بوزحت تسدد على انا بايون مصياتني نا بكالوت عرفتيون مصوتهم አለው እታ መደኽቲ እዚኣ ትሪኦ አይደለኹም ፓኬት ሰዲትካ ዝነበርካ ተመሊስሎሞ መጺኻ ወሰዶ ገለት ብላ ኣብ ታሕትኻ ዝኾነ ሊንክ ኣለዋ ምናልባት ሊንክ ተጠቂምኩማ ናብ ፋሊ እትወኩም ትኽእል ወይ ከዓ ናብ እንታይልኩም ክሻቀሉ ትኽእሉም ስለዚ እዛ መደኽቲ እዚኣ ተመጺአትኩም ኣይትኽፈትዋ ማናቱ ዝሓዘቶ ነገር ስለዚ ናብ ብዙሓት ሰባት ተላኽደላ ስለዚህ ቴክ ኬር ንቶም ትፈጦም ሰባትካ ኮፒ ጌርኩም ፔስት ይግበርሎም ሼር ግበርሎም እንተ ትበጽሖም ካብ ሰራቲ ክንጥንቀቕ ይግበአና ብዙሓት ሰባት ይገብሩዮም ኣብትናትካ ኣካውንት ንምእታው ወይ ኣብ ሞባይላትካ ዝኾነ ቪድዮ ፕሮግራም ንጻወይ ፋይል ካባኻ ንምስራቅ ወይ ቫይረስ ንዓኻ ንታናትካ ሞባይል ወይ ናትካ ኮምፒውተር ቫይረስ ዝብልሻው ብዙሕ ግዜ ከምዚ ይሰርሖም እዚኣ ትመጽረላ መስጅ ሓዳሻ ኣብዚ ክልተ ሰለስተ መዓልትያ ብብዝሒ ትዝርጋሕ ደላ ስለዚ መን ይሰድልናልኩም ኣይሰንብዱ ራይዋ እዚኣ ገረርኩም ኣለኹም እንታይ ትመስል እዚኣ ትመጽያትኩም ኣይትፈትዋ ኣይተንክፍዋ ማለት እዩ ምናልባት ድሕሪ ፓኬት ሰዲትኩም ነይርኩም ኮንኩም እንታይ ወይ እንዳልኩም ክትቸክ ትገብሩ ትኹም ኣነ ንባዕለይ ፓኬት ሰይደ ሰነውኬ በቃ እንታይ ኣይለ ታሽሙ ገይረ ኣይክፈትኳን ግን ተናገር ከመይ ገይሮም ክፈትዎ ክእሉ ቴሌፎኔ ሃብኩም ናት ፖስት ኦፊስ ግን ሶፎርት ኣብ ፖስት ኦፊስ ከለ ምናልባት ተመሊስ እንትኸውን ንዓ ኬክ ክፈትኩ ሓቲትዮም እሶም ከዓ ናተይ ትረሲ ዝሃቡኒ ቁፅርሎ ርዮም ወንሓንቲ ምስኡ ምትሓዙ ንሓንቲ የብሉን ኣይትኽፈቶ ፌክ ሜይል ይመጽእካ ደሎ ከይተኸፍቶ ኢሎም ዋላ ሶም እውን ኦልሬዲ ፈሊጦም ኣጸኒሖም ኦልሬዲ እውን ንዓይ መጽኣት ንጸኒሓ ወይ ናብ ካልኦት ንመጽቶም ሪኦ ኣለኹ ኢሉ ሰብኣይ ስለዚ ፕሊዝ ናብ ኩሉ ንኽትባፅሕ እዚኣ ሼር ንበላ ዝኾነ ከምዚ ዓይነት ሜሴጃት ክመጽና ከሎ ንጠንቀቕ እዚኣ ነይራ ናይ ሎማዓንቲ መልእኽተይ ኦኬ ቻው ተጥዕሙ ባይ